ሰላም ኣሕዋት፣ ከም ዝሪኣ ዘለና ናይ ሓደ ሓውና መኪና ማለት እዩ። ናይ ድሕሪት ብምፐር ተላሓፂፁ ኣሎ፣ ብየማናይ ወገን ማለት እዩ። ቀንዲ ኣብኡ ተሃስዩ ኣሎ። ከምዚ ሕጂ ንሪኦ ዘለና ልሕፃፅ ኩሉ ማለት እዩ። ዝተሰበረ ነቃዕ ናይ ድሕሪት ሪፍሌክተር ሚስ ላምፕ ወፂኡ ኣሎ ማለት እዩ። ተሰሩ ወፂኡ ማለት እዩ። ከም ዝሪኦ ዘለና ኩሉ ተላሓፂፁ ኣሎ። እዚ ወገን እዚ እውን ወፂኡ ኣሎ፣ ተጀሊዑ ወፂኡ ኣሎ ማለት እዩ። ብኩሉ ወገን ከዓ ቆቁሩብ ልሕፃፅ ኣለዋ። በዚ ወገን ከም ዝሪኦ ዘለና እውን ልሕፃፅ ኣሎ ማለት እዩ። ሕጂ ካልእ ብምፐር ክነምፃሉ ኢና፣ ሓድሽ ብምፐር ክንእትወሉ ኢና ማለት እዩ። እዚ ብምፐር ከዓ ኣብዚ ቅድሚና ዝሪኦ ዘለና እዚ እቲ ብምፐር እዩ። እዚ ኢና ሕጂ ኣብዚ ክነግጥሞ ማለት እዩ። ከም ዝሪኦ ዘለና እቲ ብምፐር ምስ ወፀናዮ ከዓ እዚኣ መኪና ነዚ ትመስል። እዚ ንሪኦ ዘለና ከዓ እቲ ብምፐር ዘውፀናዮ ገዲም ብምፐር እዩ ማለት እዩ። እቲ ከዓ እቲ ሓድሽ ሕጂ ነግጥሞ ማለት እዩ። እዚ ሕጂ ክነግጥሞ ኢና። ከምዚ ሕጂ ንሪኦ ዘለና ከዓ እቲ ብምፐር ኣግጢምና ኣለና። ብጣዕሚ ፅብቕቲ ኮይና ማለት እዩ። እቲ ልሕፃፅ የለ፣ ስባር የለ፣ እቲ ተጀሊዑ ዝነበረ እውን ኣትዩ ኣሎ ማለት እዩ። ሚስ ላምፕ እቲ ሪፍሌክተር ናይ ኣክተር እውን ኣጋጢምያ ኣላ ማለት እዩ። እዚ ብምፐር ከም ዝሪኦ ዘለና እውን ምስ ኣክተር ኣውት ሴንሰር እዩ መፂኡ ዘሎ ማለት እዩ። ዝበለፀ ማለት እዩ። ከምዚ እውን ንዓኹም ክገብረልኩም ዝደሊ መኪናኹም ልሕፃፅ ብዘለዋ ወይ ስባር ዝኾነ ምስ ዘለዋ ንዓይ ብውሽጢ ርኸቡኒ ኢኹም። ቴሌፎነይ ከዓ ኣብ ፕሮፋይለይ ኣለኩም። ስጋብ ብካልእ ትሕዝቶ ዝመፃኩም ሰላም ፅንሑ።